علي تانكي تمال علي تانكي كاب تركي تمال علي تانكي From Tigrer, welcome to Evrer. ولا تتقرينا كسعسعو هولو أمرا سيفحيزم يسعسعو الله يزبلي بقى الله عفار قال ساعتكم استمالوا تدمرنا على لكم تعطلوا تولي تمركم مسقوم حبيرك مسرعات اسمرا مالا يا كونسي حبيرك بقربتنا نخنبر كمان ازيو خبيدي صلاح هكذا زي كون انت هتقبل لها بعد دوتها ግን መሬት ላይ ምንም ወፍ የለም ወፍ አፎሙስኩም ናፍቲ አገዲሩ ይዕቲቁኩም ዘሎ ስርዓት ክኸውን እኛ መንግስታችን አይቀየርም አንፈልግም ريتم تشنج ዝገብር አካል ተአክሉ ቃልና ህዝባዊ ግንባር ሓርነት ኤርትራ ምሁራት ነይሩ So what? እስከና ዓድኻ ኣቱ ኣነ ኸ እምነልካ ኣብ ዓድኻ ወንካ እስከ ተዛረብ ኮፍ ኣቢሉ ማለት ይጽርብ ኣቢሉ ኣብ ስደት ዘለኻ ማለት እዩ ሃገር ይኹን መዝሙርካ ነቲ መንግስቲ ምቋም ምስ ሃገር ምኽባር ዋላ ዘተሓዝ የብሉን ኢትዮጵያ ማዕርኽ እንተይ ማዕቢላላ ደስ አይብለኩምን ንሶም ንዓይ መሲሎም ኣይፈልጥንም ኣነ ኸ ንዖም መስለ ይፈልጥኒ ሰላም ጥዕና ሃበሊ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክት ስዋን እግዚአብሔር መስገን ኣነ ብወገነይ እግዚኣብሔር መስገን ሰላም ኣለኹ ንስኻትኩም እውን ከምዚ ኸማይ ከም ትኾኑ በዓል ምሉእ ተስፋየ ማለት እዩ ናብ ናይ ሎማዓንቲ ቪድዮ ቅድሚ ሒዘኩም ምኻደይ ኣዝዮም ብጣዕሚ ደስ ዝብሉ ርእቶታት ተፅሕፉ ሕዋተይ ኩልኹም ማለት እዩ ኣብ ጎነይ ኮይንኩም ንእተተባብዕኒ ኣዝየ ብጣዕሚ ገይረ ዘመስግን እግዚኣብሔር ያበለይ ክብለኩም እየ ዝደሊ ማለት እዩ ናብ ናይ ሎማዓንቲ ቪድዮ ክንሰገር እንዲና እሺ ኣቐድመ ቢልና ሓደ ርእቶታት ነንብብ ማለት እዩ ንስኻትኩም ከዓ ጌት ሪላክስድ ኤንድ ሲት ባክ ኢልፍረ ንእሽተለይ ወንበርኩም ስሕብ ኣቢልኩም ኣብ ዘለኹም ማለት እዩ ወይ ከዓ ኣስተኽል ኣቢልኩም ሲ ናብ ምስማዕ ክንኣቱ ኢና ማለት እዩ እስከሞ ንቐፅል ናብ ናይ ሎማዓንቲ ርእቶ ላይክ GGFF ገብረ ጻድቃን ገብረ መድህን ግዲስ GGFF ዝበለሎ ማለት እዩ ላይክ ሊእኽልየሎ ሓራይ ኣስራት ተኽለ ማርያም ጉድ ጃብ ኢልኒ ይቕኒለይ ኣስራት ሓወይ ኣዝየ ዘመስግን ዳንኤል ዶንት ስፕሪድ ባድ ኒውስ ሃገርና ናይ ጉጅላ ኣይኮነትን ድሓር ሓደ ሰብ ንጽቡቕ ነገራት ጥራይ እዩ ንሰባት ክውክል ዝኽእል ኣብ ሓደ ሕብረተሰብ ወይ ሃገር ስለዚ ነቶም ህዝብን ሃገርን ከድሕኑ ተበጊሶም ዘለዉ ወይ ምስዓብ ወይ ሱቕ ምባል እዩ እቲ ኣማራጺ ኣምላኽ እኮ ሰባት ብሰባት ክጸንቶ ኣይፈጠረን ብሰንኪ ሓጢኣቶም ዝመቱ ሰባት ግን ኣለዉ ብሰባት ትእዛዝ ሓራይ ስለዚ ቅኑዕ ውሳነ ናይ ሰባት ኣምላኽ እውን ከም ዝሓብሮ ምርዳእ ኣገዳሲ እዩ ንኢሳይያስ ንምእላይ ድማ ናይ ቀዳምነት ቀዳማይ እዩ ዘድልዮ ጂሰስ ክራይስት ኢዝ ሎርድ ሞ ሓሳብካ ትኽክል እዩ ኣኽቢረልካ እኮ ማለት እዩ ከም ዝበልካዮ ኣነ እንታይ ኢለ ዶንት ስፕሪድ ባድ ኒውስ ክትብለኒ ከለኻሲ ባድ ኒውስ ኣይኮንኩን ዝብል ዘለኹ ብኣውርኡ ግን ተባህለ በለን ድዩ ኣየና ኢቱ ባድ ኒውስ ዚስ ኢዝ ፌክ ኒውስ ኤንድ ዚስ ኢዝ ባድ ኒውስ ኤንድ ዚስ ዋን ኢዝ ሪል ኒውስ ኢልካ ፈላለዮም ኢኻ ዳነ ማለት እዩ ብዝኾነ ርእቶኻ ግን ብጣዕሚ ደስ ስለ ዝብለኒ ማለት እዩ ኣንቢበልካ ኣለኹ ክብረት ይሃበለይ ነፀረ ኣብ ተኽለ ማርያም ላይክ ገይርለሎ ማለት እዩ ነፀረ ሓወይ ይቕኒለይ ቴንኪዩ ብዝኾነ ናብ ናይ ሎማዓንቲ ቪድዮ ከዓ ክንሰግር ኢና ብጣዕሚ ኣዝዮም ፍልይ ዝበሉ ቪድዮታት ኣለዉ ንዓኣቶም ግብረ መልሲ ክንበሎም ኢና ወይ ከዓ ሪኣክት ክንገብር ኢና ምሳና ፅንሑ ኢኹም Welcome to Shidden Reacts 1 ንቐፀለ ብዛ ቪድዮ ምስ ህዝበይ ህዝቢ ዓፋር ይብለና ኣሎ ማለት እዩ ምስ ህዝብታት ዓፋር ውፉይ ንሪኦ ኣለና ኣብ ዩክሬን ተማለ ኣለይ ብሬን ተማለ ኣለይ ታንኪ ካብ ቱርኪ ተማለ ኣለይ ታንኪ ቀደምሲ ተማላኣለይ ታይሞ ለሚነየ እንታይ ከማላኣልኪ ካብ ትግራይ ጎጎዶ ጽራይ ሕምባሻዶ ጽራይ ይባሃል ነበር ሎሞ ከዓ ተማላኣለይ ብሬን ካብ ዩክሬን ተማላኣለይ ታንክ ካብ ቱርክ ኮይኑ ደርፍ ማለት ይረዩ ንሕና ከም ሕብረተሰብ ቶታሊና ትራንስፎርም ንገብር ዘለና ማለት እዩ ወይ ናብ ዝኾነ ብኹይናት ዮም ነገራት ዝፍትሑ ናብ ዝብላ ተሓሳስባ ወይ ናብ ዘይኮነ ናይ ጽላኣት ገለገለ ዝቕስቅሱ ቃላት ማለት እዩ ብዝኾነ በብግዚኡ ደራፋይ ነቲ ግዚኡ ክኸውን ዝኽእል ግጥሚ ወይ ከዓ ነቲ ዓውዲ ነቲ ኮንቴክስት ሚት ገብር እዩ ዝበሎ ነገር ዘመሓላልፍ ሶ ኣብዚ ጸገም ነይርዎ ይኮነ ናይ ኬሮስ ደርፊ ብኣውሩ ግን ከም ሕብረተሰብ ኣበየናይ ህሞት ንርከብ ዓለም ከ እንታይ ትብላላ እንተ ንብል ግን ቶታሊ ወይ ከዓ ታይም ዝብሎ ማለት እዩ ኢንቨርቲቭ በቃ ወይ ከዓ ኦፖዚት ንዝኾነ ነገር ኢና ንሕና ንሰርሕ ዘለና ማለት እዩ ተማላኣለይ ዩክሬን ካብ ተማላኣለይ ብሬን ካብ ዩክሬን ኢልካ
ዝህነጽ ትውልዲ ተማላኣለይ ካብ ትግራይ እንታይ ከማላኣልክ ወርቂ ጽራይልካ ዝበሃል ዝነበረ ዘረባ ቶታል ኦፖዚት በጽሕና ኣለና እዚ ተዘለናሉ ኩነታትን ህሞትን ዝፈጠረ ነገር እዩ ማለት እዩ ቶሎ ሶልቭ ተዘይተገይሩ ኣብ ከምዚ ዓይነት ንነውሕ እዋን እንድሕር ዳ ሓንጎልና ክነብር ፈቲኑ እቲ ሓደ ጀነሬሽን ኮምፕሊትሊ ኣብ ሃሰያ ኣብ ትራውማ ናይ ምእታው ዓቕምታትን ዕድላትን እዮም ዘለዎ ማለት እዩ ክንጥንቀቐሉ ዝግባእ ጉዳይ ኤኒዌይስ ውፊ ግን ብከምዚ ገይሩ ኣሕሊፍዎ ኢና ንብል ዘለና ብርጌዳውያን ኣብ ጽዑቕ ስራሕ እዮም ዝብሉ ዘለዉ ዋው ናይ ብሓቂ ጽዑቕ ስራሕ ምዃኑ ይፍለጥ እዩ ዕማመይ ዕማምካ ተባሂሉ እዩ ደቂረይ ሞሮል ንሃቦም ፍሮም ትግርር ዌልካም ቱ እፍእርር ግን ዌር ኢዝ ክፍሎም ሓድነት ሙሉእ ክኸውን ኣለዎ ንቓዕ ክርአ የብሉን ኣሃ እሺ أبيت حدنات قدلي طقيمة جايز أكل تمعلتي ناكل تمعلت قدلي أبيت حدنات شعبي حجنا شعبي أتفه كنا بالي باي ذا واي from تغرير welcome to أفرير ملو قلنا الناس ملو نزارك قبل لما خم نزارك سي أنا كفلهم اللي يلهم جايز وير إس كفلهم تفين كفلهم ينتظر جايز أبيت حدنات بلو ريفولوشن يبلك جن وفي غاي هارمولو بزخراونتي كم يحجزي بعلوم نتأرم يرينا له no I not فونينا no way أبوتاتنا ولا تتجرينا كسرسو هلو أمرا سيف حيزم يسعسعو قلمله كلنا نرينرنا so what زعبا زغوفي أو كل العفار توب إطراق وينزغوب رزولو نقرات ريوم سيبوز حزارة وسبات ريا مالتي أنا بزعبيكم كنت زارب بركس أنا وفي هايكم كن وفي لما أنا يكون لمن تايكم مجير كحولي كلني نوعيز ملكات مالتي جن حمد الله مزتك على السنة نسخة نزل ولك أملاح السرعات عليها كم يجير كحزبا وحجر تفتر كم يجير كأتي مريت فت عرمبر مريت منجس خم زي كونه سراويتن اتحبرت تسن أمينو بخلت أقول رجيتو أفلبنا في حز خيط كفتر سلاز دليل أب كبابي يزلو حواتي حبير خسر سلاز دليل أنا سي عبايت أورنا ودس مجانا ساهون تقرنا له مسانا نصمنا عي مسيلة ما يفلتنيهم أنا خانو عم مسيلة يفلتني أبعيدهم مقعب قعكم نبلهم أبدا أمدنا هم قعب تحكم بلنا جن نصم مسيلهم أنا مسيلة سلازي ناينو سخن جوارو قبلكم سلاز الخير حجزي بزح تزارب تخيل نجار يكون النيران انت أيو تزارب أجر مسيلكم وفي يهجمالو ويكا يخيدالو استفعلاليو بهراتن حبرة سباتن أبتي ألس برجيدنا حمدو كتصنبرو يجبرالو صون منتاي زبل نجاري مالتيو لمنتاي بينو داون دو جلجل دندابله نساتمون داس حقو أي كلا زا انت بحال زي أواجع يقولون زي تزاربي يخيد بركلا كده فوندو زي تزاري وندا اللي تاي كمس نيرو كبلو زي حسبو سباتيهم حجب زا قد زي أيدو ما أتيهم بر تمال تايم زبل نيرم نمنتاي دا أن تجارو ترح مريسكم ناتنا يوم تقول لكم كينكم عند حد أدلي تفتحوا كينكم سي تنتشعت بهراتنا إرترا دا تايلهم تجورون دليهم زي إنكاب أتنكو حدا عفاري تزارب قانكو عفار زغونه بهرسب عفار له ساهولو كنامالو كم دابلنا بيجالو كم دابل مش خير انتهي دا أي خوين دا أبتنا يزو قد دايزي مسبصحة أبتنا عفار مسبصحة مالتي تجارو راح تمالي خيركم نتجارو راح يخو محواتنا تبلو منيركم سلازي واجا يقولون نتجارو راح وسيركم كابزوم تشعت بهرات قديفكم ومن تقيدكم اتقالسي انكلوسيف سلازي يكونه ويكا ملو سلازي يكونه نخلو سلازي حقوف واجا يقولون ندابلو صن حسابات حجي وفوي نعفارون نتم كالأتون بلو مو دحنا دلخم حبيرنا هنسرح لنا كمناتاتكم كدان أنا من كخدن نسخاتكمون تناتي بهالخت اللامدو حبير ناسي نسمرتنا بلو حبير ناس كن الرأي مسؤولة تايمي والي جميرو عفاركون جميرو زيا سيلكا تبال مالتي سيكا مقوياي تبال مهدام وفي تغكلنيا سرحات سرح زلها كبيرة أباي زوي بك حجي تغكليو حجي تسرح زلها مالتي شعبيا كينج نو شعبيا مالت كينج مالت نو توب كينج شعبيا እንኳን ዛሬ በሶቪየት ህብረት ተደግፎ ደርግ ሲጨፈጭፈን እንኳን አልተሸነፈም ሻዕቢያ በፍቅር ብቻ ነው የምታሸንፈው እኛ ሻዕቢያ እንባላለን እነዚህ ሰዎች ትላንት ከቲዲኤፍ ተደርበው ሲገቡ ሲንጫጩና ሲያንጫጩ የነበሩ ናቸው አሁን ደግሞ ከአብይ አህመድ ወታደር ተደርበን እንገባለን የሚሉ ግን መሬት ላይ ምንም ወፍ የለም ወፍ እመኑኝ እና ኢትዮጵያውያን ወገኖቼ ዝም ብላችሁ እንደዚህ ዝም ብሎ መንደር የሰበሰባቸው ህፃናቶች ጋር ፖለቲካ ከመስራት
ከኤርትራ መንግስት ጋር እኛ መንግስታችን አይቀየርም አንፈልግም እኔ ተቃዋሚ ነኝ አዱ ብሌና ባይዞይ ማለት እዩ ብጣዕሚ ብዙሓት ክእለታት ካብ ዘለዋ ፖዚሽና ከዓ ኣብ ዝኾነ ቦታ ክትርከብ ካብ ዝነበራ ሰብያ ዝብል ኣመላኻኽታ እዩ ዘለኒ አይ ዶንት ኖ ናታትኩም ከመይ ከም ምዃና ይፈልጥኒ ግን ክእለታታ ብዙሓት እዮም ኣዝዮም ብጣዕሚ ዘረባ ሓያል እዩ መስመር ዘለዎ ነጥቢ እዩ ብርጌድ ንሓመድ ነው ዓለ ትዕወት እንትኾንኩም ንኣዱ ሓዝዋ ያ ኣኺ ጎበዝ እያ ማለት ታይኹም ሕጂ ሲልኩም ዘይኮነ ታይ ዝባል ካብ ትዛረቡ ኣዱ ብሌና ንዕምሳና በጃኺ ይገለልኩም ናብ ሓደ እትዋ ታርጌት ሓያል ዘረባ ማለት ሺ ስማርት ባይዞይ ሓቂ ምዝራብ እንድሕርዳ ኮይኑ ኣዱ ኣዝዩ በሊሕ ዝኾነ ፍልጠት ኣለዋ ክእለታውን ከምኡ ማለት እዩ ብዙሕ እዩ ብጣዕሚ እያ ተገርመኒ ኩሉ ግዜ ወሃብ ቃል ብርጌድ ንሓመዱ እስኪ ባሕሪ ኤርትራ ክሸጥዎ ደልዮም ክብል ይኽእል እዩ ንሕና ባሕሪ ክንሸይጥ ኮነ ዒላ ክንሸይጥ ስልጣን የብልናን ዓቕሚ የብልናን ኣዘዝቲ ሰራዊት ኤርትራ ባዕልኹም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ ኣብ ጎኒ ህዝብኩም ክትኮኑ ኣፈሙስኩም ናፍቲ ኣገዲሉ ይዕጢቕኩም ዘሎ ስርዓት ክኸውን ንሕና ይሕዋትኩም ንላበወኩም ማለት እዩ ስለዚ ረጅም ቼንጅ ኣሜሪካውያን ይደግሞ ኣለዉ ንሕና ከም ዘቤታውያን ከም ደቂ ዓዲ ከም ዋናታት ከመይ ጌርና ነመሓድሮ ኣይተልኩና ምሁር ኣካል ይኹን ኣክቲቪስት ይኹን ንስኻትኩም ሰብ ሜድያ ይኹኑ መራሕቲ ውድባት ይኹኑ ከዓ ድሕሪ ኢሳያስ ዘላ ኤርትራ ከመይ እያ ትመሓደር ከመይ ጌርና ኢና ነሰጋግራ ጥራይ ክሓስቡ ኣለዎ ረጅም ቼንጅ ዝገብር ኣካል ተኣክሉ ስለዚ ረጅም ቼንጅ ሲ በቃ ተሰሪሓ ዘላ ተዳሊና ኢና ወዲና ኢና ዕጡቃት ሓይል ከዓ ምሳና ኹኑ እዩ ዝኒሄ ተዘረባ ማለት ቅልጥፍ ዝበለ እንታይ ዝበሃል ቀጥታ ትእዛዝ እኳ ተመሰለ ብሓፂሩ ግን ጌርና ኢና ክንገብሮ ኢና ዝብል እማመን ተስፋን ስለ ዘለና ኢና እዮም ዝብሉ ዘለዉ ግርም ደህላኪ ነው ኣለኹ እየ ዝብል በቃ ኣለኹ እንዳለኹ ኣዝማሪኒ እየ ክብል በቃ ዝኩሉ እዚ أنا مقالس خمسرات كله جايز زواج مبار حرنة إيرترا خمسرات كله بمهارات تمسيتو بمهارات universities أفاج أخذ نبورو استيل وج خوينهم عندك مهاريهم قالس مسيتو بمهارات تمسيتو ما أظن قد حزوا زخالو استفل عليه section حق عندي تاي حسيت بلن كله بمهارات يميرو قالسنا هزباو مبار حرنة إيرترا بمهارات يميرو حق المزراب እኮ ቀደም ከም ተትብሎ ዘላ ተኮይኑ ኣብ ቃልሲ ዝተፋላለዩ ሰባት ድሕራይ እንዳተበልዑ እንዳጠፍኡ እንዳተቀተሉ በቶም ምስኦም ዝሰርሑ ከዓ ናብ ደልሃመት እንዳኣተው አንደርግራውንድ እንዳተደርበዩ ኸይዶም እምበር እቶም ቃልሲ ዝመስረቱ ሰባት ምሁራት እዮም ነይሮም በትሽዕ ዝነበረ ብፍላይ ከዓ ማለት እዩ እቲ ናይ ዓለም ጠቅላላ ርዮት ዝበሃል ማለት እዩ ወይ ከዓ ተጠማምታ ዝነበረ ፖለቲካዊ ቁርናዓት ብዝተፈላለዩ መንገድታት ሃንዲሶም ንሕና ምስ መን ክንከውን ኣለና ዝብል ማለት እዩ ኣናሊስ ሰሪሖም ናብ መን ክፅግዕኹም ዘለውን ኣብየ ናይ ሳተላይት ተኮይኖም እዮም ሴፍሊ ሮቴት ገብሩ ዝኽእሉውን ሓሲቦም ገይሮም ነይሮም ድሓር ግን ነንባዕላቶም ማለት እዩ ኣብቲ ሳተላይት ኮይኖም ኣብቲ ምህዋር ኮይኖም ሲ ዕንክሊል ክብሉ ምስ ጀመሩ ኣብኡ ምግጫው ምስ ጀመሩ ትናቶም መንገዲ እውን ፈሪሱ ነቲ ህዝብ እውን ሒዞም ናብ ድልሃመት ኣትዮም ፍሉጥ እንዲ ሕጂ ብርሃን ፀገበትን ፀልማት ዝፀገበትን ርእሲ ኣሳኔን ኣይፈልጣኔን ነቲ ሃገር ዝጠቅም ገለ ነገር ምስ ተዛረብና ሕጂ ወለድና እንታ ክብሉ እዮም እዚ ሰብ እዚ ሓሚምሎ ዕጠና ኣለዎ ክብሉና እዮም ፍሉጥ ነገር እዩ ዋላት ብርጌድና ሓመዱ ካብ ኣዲስ ኣበባ ኣብ ክልል ዓፈር 71 ኪሎ ሜትር ካብ ኤርትራ أو بمخادم مسمعوا زلوا ناي كل العفر ويكان عفر أو تحيلات عفر ناشنال كونغرس مرخبهم أو أنتوي نحن خم دليت فتحي بحوار كنسرح زرحق أن نجر أقاريرنا أب حد خنمس حلافنا تعلنا قديت تعلنا مغايات هاجرتي أنا يقول لاتنا سلازي حطي نصرتي أزلا مزوم أو ناس إننا زي أمنو إليتات إثيوبيا خوينكا نبحك نهزبنا نبعرف فتح خنمس علو نخل دينا بناتي ولك أوري إيتو خري أو خلوه جن بفتسوم إليتات إثيوبيا خب تاريخ تماهيرهم بلقبو أبناء سنة إيرترا خي أمنوا مسؤوم حبيركا نسرعات أسمرا ما لا يكون زي حبيركا بقربة النقد نبر كمان أزيو خبيدي حجين سغاس أوادي سابع خطرنا إيركا وكي خلايا وتين فدني صلاتنا تبلهم دل خلوا لو نتاينا أمنا لن تبلها سيعقوا منها أمبيرو مخا كبرين خمان يتسبوا من كان صلاتك ساك حجي تقطر لها سايب عتا أنا دنكرنا يودي أتمسوا صلاتنا نقولكم بكان إثيوبيا خدنبرو وا صلاة هكذا زيكون أنت هتقبل لها بعد وتيها أنت كتقبل كاب إيرترا وتيها خلات كإيرتراوي من بارسلا دخلك هكذا مش من يحقفك إثيوبيا أنا محقفهمها جند بلعهم لتصحى المسوار ده سيد بلوكم إيرتراويين ده يتكلفوا يوم زقلوا متمت
ሞሳ ምስግናስ ምተረፈ መርዓሲ ትረፍክን ዓዲ ሕግያ ዝበሃል ምስል ኣሎ ምሽ ሞሳ ምስግናስ ምተረፈ ነይሩ ዋላ ሽግር የብሉን ነዚ እኮ ክሳብ ክንዲ ዝኣክል ንሕና እውን ኣይምተዛረብናሉ ግን ትፀገም ማለት እዩ ትፀገም ኣውፂኻ ምድር ባይ ከምዚ ገበሩና ከምዚ ገበርናዮም ኣብ ዘበልና ነብር ዘለና ሕና ብትጎደወና ክልታና ማለት እዩ ተመሳሳሊ እዚ ፀገም እዚ ኣብ ትግራይ እውን ዝረአ ፀገም እዩ ባይዞይ እቲ ሽግር ባዕልኻ እንዳፈጠርክያታ እንዳሃለኻ እውን ኣብ ደገ ንዘሎ ሓይሊ ጥራሕ ኣወንዚፍካ ገዛዕዮኻ ከይወዳእኻ ንደገ ጥራሕ ምግዳፍ ማለት እዩ ንሕና ኢና እኮ እቲ ሽግር ንፈጥሮ ዘለና እሞ ንሕናስ ኣካል ናይት መፍትሒ ክንከውን ኣለና ዝብል ነገር የለን ሃይ ደኣ ኣይቲ ሽግር ንሕና ኢና ፈጢርናዮ እውን ኣይኮነን ጥራሕ ማለት እዩ እቲ ሽግር ምፍጣሩ ከምዘይ ይፍታሕ ጌርካ ፈጢርካ ፀገም ክተብቅዕ እንተለኻ ካሊእ ሰብ እንተሓገዘካ እውን ፀገም ተዘይሓገዘካ እውን ፀገም ኮንካ ምርካብ ዓርሱ ነቲ ፀገምካ ምግዳፍ ሰም ህግደፍካ ሱ ኢሎም ምስ ዓፋር ገለ ንስኻትኩም ዝተማልድዎ ተደምረና እንዳልክዶም ጣጣጥሎ ትብሉ ተመርኩም ሕጂ ኸ ኣቦኻ ግምጥል ኢልኩም ከመይ እንታይ ዳሞላ ከመይ ንሕና ንገራኩም ጉደፉ ኣምሓራይ ኣሚንኩም ጣጣጣ ይትበሉ ጉዳይና ንግበር ኤረትሪን ጉዳይ ኣለና ብዚ ገዛና ነናይ ባዕልና ንግበር ኢልናኩም ኣብይኹም ጣጣጣጣጥ ኢልኩም ምስ ኣቢ ኸድኩም ጣጣጥ ኢልኩም ካተሪኩም ከመይ እንታይ ዳ ደሊኻ ኣነ ኩሎም ኦሮሞ ይኹኑ ኣምሓር ይኹኑ ተጋሩ when it comes to politics ኢትዮጵያውያን እዮም ንዓይ they are Ethiopians أنا مسؤول فقر خبر سلام كدلي خمت قدم يقل مور كم زبلكم كاب كينات سب ممات كتبة هاجر معنا وزلنا سدة الموطن يزم تسوقينا حنت هاجر كينات تلوى سرق مزحة عمتي مزحة because بمولا قلبه خنا كينات سلا تخيل وعلو زي حدر عبرجينا حمد وي عبد الله فتحي كسجد مخان كتريمان حاصير جزي يدلك جزي وناي كله كان يتناس حلو إذا نسخت فكرة لدولها منجسي أرسل لخات قبر دولها قبل بخم توقت ريوات إنك أسخ خونا كاي أجر ما كان نسخة سواء تمثل أبتري لها برافهم كو تقميت كان نسخة أمري زورقو أمري زخدو نسخة فكرة على خبز خونك نسخة سواء اسكن عد خاطو أنا خامن لك أبعد خوان كاسك تزارب كوف أبيدو مالتي صرف أبيدو وزيخ أخف تايب زلس كنا عد خاطو وا أفراري حوك وتودي أو زلو إسقى أنا قلل مالتي زمن إسي حيلي بايزوي حيالي خونا اللنديو جنا بس كاب سمعت نشتلي رجع مبال أزيو سانو خوني مالتي جن تتقلل لنا جرف فتينا يلنا من إسي إرتاح أبسدد اللقا مالتي هاجر يكون مزمورك مغنياتو ناتكا كدان هاجر كا ناتكا صلال هاجر كا ناتكا خبري هاجر كا بزي هاجر كبرت يلن أبزخون هاجر كيت أبزخون بوتا كيت أبي جزاها ديكونس أبي هاجر كا هتحتت سلازي هاجرو زخبر كبور سلازخونه هاجرنا نخبر تخكليو هاجرو زخبر كبور سلازخونه هاجر كا تخبر نبريو هاجر كا مخبار مالت جن انت منجستي نت منجستي مقوام ويك حساب كان بقلاص مس هاجر مخبار ولا زت حزي يقولون نسرعت هقدف ويك انا سرعت حوحات مقوامسي مس هاجر ኢትዮጵያ ወይ ምስ ክልል ትግራይ ወይ ምስ ሃገር ኤርትራ ዘተሓዙ ዋላ ሓንቲ ነገር ይብሉን እቲ ሃገር ሃገርያ ምክንያቱ ስቴት ይዝበሃል ንዑ ዝመርሕ ከዓ ጋቨርመንት ዝብሃል ኣሎ ንሱ ከዓ ኦርደርን ስርዓትን ይዝተክል ተቃወመ ትኽእል ክትድግፎ ትኽእል ኣብቲዩ እንዲዩ ግን ክትድግፍ ከለኻ ወይ ትቃወም ከለኻ ሪዝነብል ትከውን ኣለካ ንዓድኻ ሓሊፉ ሉዓላውነታ ዝጥሕስ ነገር ክኸውን የብሉን ዝብል ኦብቪየስ እዩ በቃ ማለት እዩ ማለት ሕሊፍካስ ከተባ ይግባእካን እዚ ትክክል እዩ ግን መብዛሕትኦም ኣይተሓዋውስዎ ይኹም ሃገር ምድጋፍ ምስ ስርዓት ምድጋፍ ፈላሊኻ እዩ ስርዓት ማለት ወልቀ መላኸ ምድጋፍ ማለት ውን በተሓደ ወገኑ ስርዓት እኮ ደግፎ ኣይትደግፎ ክሰርሕ እዩ ዘሎ ሸቃላ እዩ ማለት እዩ ክሽቅል እዩ ዘሎ ንመን ነቲ ሲቪል ሕብረተሰብ ንሱ ይሰርሑ ከዓ ተወዳዲሩ ደሞዝ እንዳተኸፈሎ ቶም መራሕቲ እኮ ሕድሕዶም ደሞዝ ኣለዎም እዩ ሲሎም ድዮም ሰርሑ ከምዛ ኣነ ዝሰርሑ ዘለኹ ስራሕ ከምኡ ሸቕሊ እዩ ስለዚ ንሳቶም ክመርሑ እንተለውስ ሓንጎል ኣለዎም ብርግፅ ንሳቶም ንኸይሞቱ ዝግበር ምክንኻንን ምሕብሓብን ወይ ከዓ ናይ ሓለውቲ ናይ ጋርድታት ጠጠው ምባል ስራሕቲ ይስራሕ እዩ ብደረጃ ተዓዲ ምክንያቱ ወኪላት ናይ ተዓዲ ኢሜጅ ናይ ተዓዲ ስለ ዝኾኑ ማለት እዩ እንተ ደሞዝ ዝኸፈሎም መሃያ ዝኸፈሎም ሰራሕተኛታት ምዃኖም ግን ብደንቢ ኢኻ ክትፈልጥ ዝግባእ ማለት እዩ ካብዚ እንድሓር እቲ ሓሳቦም ፅቡቕ ተኾይኑ ሒዝካያ ትስጉም እንተዘይኮይኑ ይእለ እዩ ኣብ ዓድና ፅቡቕ ሕክምና እንተዝህልወና ኣብኡ እቲ ንሕና ንኸፍሎ ንኻልእ ሃገራት ንካምፓላዲና ኣዲስ ኣበባ ንኸፍሎ ኣብ ኤርትራ ክንከፍሎ ደስ ኣይብለኩምን መንግስትና ሰላም ረኺቡሲ እቲ ህዝብና ክትቆመሉ እቲ ዝኾነ ታክሲ ንኸፍሎ ናይ ቢዝነስ ዲ ናይ ገለ እቲ ህዝብና ክትቆመሉ ደስ ኣይብለኩምን ኢትዮጵያ ማዕረ ክንደይ ማዕቢላ ኣላ ደስ ኣይብለኩምን
ደስ ይዝብል ትክክል ይኸዘለኽ ንስኽ ማለት እዩ ንዓድና እንተ ንምለስ ነርናሲ ወይ ኣብ ዓድና ሰላማዊ መንገዲ ተኸቲልካ ሰሪሓ ትበልዓሉ ታክሲ ትኸፍለሉ ናይ ታክሲ ስርዓቱን ሲስተሙን ናይ ገቢ ናይ ኣታውን ናይ ግምሩክን ካስተም ወይ ከዓ ክሊራንሱ ብምሉኡ ዝተዋደደ ምሕደራ ፋይናንስን ስርዓት ኣካውንቲንግ ወይ ከዓ ምቁፅፃር ሒሳብን ማለት እዩ ከም ዘለዎ ጠቕላልኡ ኣብቲ ዓዲ ሬጉላር ብዝኾነ ኣድሎ ብዘየብሉ እንድሕር ዳ ተሰሪሑ ዝኾነት ዓዲ ዘይትምዕብለሉ ነገር የለን ትሕተ ቅርፂ ከዓ ናይዚ ውፅኢት እዩ ማለት እዩ ስለዚ ኣብ ዓድኻ ተማዕብል ከለኻ ንዓድኻ ትሰርሕለኻ ማለት እዩ ዋላ እቲ ታክሲ ዝኸፈልካዮ ብትክክል እንድሕር ዳ ተኸፊሉ ሞ ኣብ ስራሕ ተውዒሉ መዓሉ ትሕተ ቅርፂ ወይ ከዓ ኢንፍራስትራክቸር ዝህነፀሉ ካብዚ ወፃእ ግን እቲ መንግስቲ ሌባ እንድሕር ዳ ኮይኑ ጅቡኡ ጥራሕ ዝመልኣሉ እንድሕር ዳ ኮይኑ ኣብ መወዳእቱ ኣዴኻ ማይ እናገለለት ዕንጨት እንዳሰበረት ኣቦኻ ከዓ ሓረስታይ ኮይኑ እንዳሓረሰ ዝተኣከበ ግብሪ ዋላ ሓንቲ ነገር ዘይስርሓሉ እንድሕር ዳ ኮይኑ እንሆ ከምዚ ናይ ትግራይ ከምዚ ናይ ኤርትራ ዓይነት ድኽነት ትፈጥር ማለት እዩ ከምኡ ድኻም ማለት እዩ ድኻም ትፈጥር ካብኡ ናብኡ ከዓ ትግራይ ንእሽለ ሒሽ ትብል ነራ ምስቲ ኣካል ኢትዮጵያ ኮይና ዝሰርሓቶ እውን ኣብ ትግራይ ተሰርሐ እውን ማለት እዩ ሕጂ ተመሊሱ ዓንዩ ክልቲአን ከምዚ መእረይታ እዩ ዝበሃል ክዎ ኮይነን ተሪፈን ማለት እዩ እቲ ሽግር ካብ ምንታይ ዝመፀ እዩ ናይ ኣመራርሓ ክፍተት ነቲ ዝተኣከበ ገንዘብ ብምሉእ ማለት እዩ ሓዊ ኮይኑ ይበልዖ እዚ ሽግራት እዚ እንዳተዋሃለለ ከይዱ ከዓ ድኻም ይፈጥር ማለት እዩ ወል ኣብዚ በፂሕና ኣለና ፍታሕ መን ከምፅእ ሕጂ ተወለደ ትውልዲ እንተዚ ኣምፂኡ እተፀገሙውን ንዕኡ እውን ነቲ ዝቕፅል ትውልድ እውን እዩ ስለዚ ኢደ ኢድካ ተባሂሉ ክፈትሖ ክኽእል ኣለዎ ዝብል ኣረኣያን ኣመለኻኽታን ኣለኒ ንስኻትኩም ከ እንታይ ኣለኩም ሓሳብ ማለት እዩ ግለፁ ኣብ ናይ ኮሜንት ቦታ ሓሳብኩም ኣቐምጡ ፀሓፉ ኣዝየ ብጣዕሚ ደስ ዝብለኒ ማለት እዩ ዘንበቦ ርእቶታትኩም ለዋም ቅነ ክኾነልኩም እየ ዝምነ ሰናይ ግዜ ጉድ ላይት ንሕና ሕድርታ ሓዋተይ ማለት እዩ